ደጊመ ሰላም ሰላም ንኹልኹም፣ እንኳዕ ደሓን መጻኹም። ከመይ ኣለና? ከመይ ይገብር ኣሎ? ሶ፣ ሎም መዓልቲ ኣብቲ ቀንዲ ኣርእስትና ክንኣቱ፣ ብቐንዱ ኣብቶም ኣገደስቲ ገደስቲ ፍጻሜታት ናይዚ ከባቢና ኢና፣ ናይ ከባቢና፣ ናይ ዓለም ገለ ጉዳያትን ክንርኢ ኢና። ስለዚ ኣብቲ ናትና፣ ንፈስቲቫላትና ዝምልከት ኣሎን መገዲ ኣየር ኢትዮጵያ፣ ምእጋድ ዝምልከት ኣሎ። ኣዛራቢ ስለ ዝኾነ ማለት እዩ፣ እቲ ናይ መንገዲ ኣየር። ካልእ እውን፣ ብናይ ኢትዮጵያ እዚ ሕጂ ናይ ምጣነ ሸርፊ፣ መፂኡ ዘሎ እንታይ ማለት እዩ? ብዙሕ ፕሮፓጋንዳ ኣብሎ ኣሎ፣ ገሊኦም የእውዩ ኣለዉ። ንኢትዮጵያ እንታይ ማለት እዩ? እቲ ዓበይቲ ሓይልታት እንታይ እየን ዝገብራ ዘለዋ? ብኸምኡ ጌርና ተረኣናዮ ዝበለጸ እዩ። ካልእ ኣብ ኦሎምፒክ ዝተረኣየ ጸይቂ ነገር፣ ግናይ ነገር፣ ዕላምኡ ንምንታይ? ከምኡ እውን ኣብ ብሪክስ ብዛዕባ መተሓላለፊ ስርዓት ናይ ፋይናንስ ከምዚ ስዊፍት፣ ንስዊፍት ንምትካእ ፕላን ከም ዘለዎም ዘርኢ ዜናታት ዘጠቓልል እዩ። እዚኦም፣ ኣገደስቲ ዝበልክዎም እዮም ሎም መዓልቲ፣ ካብኡ ስለ ዘይንሓልፍ ኣብኦም ኣተኪርና ኢና ክነንሲ። ስለዚ መጀመርያ ብዛዕባ ፈስቲቫላትና፣ ፈስቲቫላትና ርኢናዮም ኢና። ፈስቲቫላትና ኣብኡ ዝነበረ ሙድ፣ ኣብኡ ዝነበረ ታሕጓስ፣ ኣብኡ ዝነበረ ምትእኽኻብ ኤርትራዊ መመሊሱ እናጎልሐ ኤርትራ ተዓዊታ ከም ዝወፀት ዘርኢ እዩ። እዚ ኣብ ደገ ንገብሮ ምትእኽኻባት፣ ኣብ ደገ ንገብሮ ሓጎስ፣ ኣብ ደገ ንገብሮ ሃገራዊ ስምዒት ውፅኢት ናይቲ ኣብ ዓድና ዘሎ እዩ። ስለምንታይ ነቲ ብኸበባ ነዊሕ ዓመታት ሒዞምና ዝጸንሑ ፈንጢስና ከም ዝወጻእና ዘረጋግጽ ስለ ዝኾነ፣ ናቱ ነጸብራቕ ኣብዚ ክረአ ባህርያዊ እዩ። መሊሱ ነዚ ኸኣ ዓወት ንዓወት ከኣ ዓወት ክድረቦ ከሎ ከምዚ ናይ ቢንያም ግርማይ ከኣ መሊሱ ድምቀት ሂብዎ ማለት እዩ። ስለዚ ኩሉ እቲ ብዝተፈላለየ መናውራን ፕሮፓጋንዳን ካብ ዓዱ፣ ካብ መንነቱ፣ ካብ ቤተሰቡ፣ ካብ ኮሙ ርሒቑ ዝነበረ መንእሰይ ከም ዘለዎ እዩ ተጎቲቱ መጺኡ ማለት እዩ። መን ጎስጒስዎ? ጥራይ ብጎስጓስ ኣይኮነን ዝመጽእ። ነቲ ግዜ ይከታተል የብል እዩ። ዋላ እቲ ናትና ሶሻል ሜድያ እውን ኤርትራዊ እቲ ቀደም ስቕ ኢሉ ጽቂጡ ዝሓልፎ ዝነበረ፣ ብዙሕ ሰብ ኣስተምህሮታት ይህብ ስለ ዘሎ እውን እዚ እውን ሓጋዚ ክኸውን ይኽእል እዩ። ግን እቲ ባይታ ዘሎ ባዕሉ እቲ ሙድ እዩ ዝቕይሮ ማለት እዩ። ስለዚ ፈስቲቫላትና ንዕኡ ክጽይቑ እምኒ ዝደርበዩ እውን እዚኦም ነቲ ሃገራውነትና መሊሱ ከም ዝፍቶ፣ መሊስና ከም ንተኣኻኸብ፣ መሊስና ከም ንብድህ፣ ዝገበረ ሙድ እዩ። መን ልኢኽዎም ብዘየገድስ እቲ ዝገብርዎ ፈተነ፣ ፍጹም ናይ ዕብዳን ናይ ጽላለ እውን ስለ ዝነበረ ንሱ መሊሱ ወይለ ኣብዚ ዲኹም ዘለኹም ኢሉ ናብቲ ሃገራዊ ደንቢ እዩ ዝመጽእ። ስለዚ ሎሚ ኣበይ ኣለዉ ንሶም፣ ኣበይ ኣሎ እቲ ኤርትራዊ እንድሕር ርኢናዮ፣ እዚ ፈስቲቫላትና ዝቐነየ ኣብ ስካንዲናቭያን ዝቐነየ ኣብ ሽወደን፣ ከምኡ እውን ኣብ ኣሜሪካ ዋሽንግተን ዲሲ ዝቐነየ፣ ካልእ ብድሕሪ ሕጂ ዝስዕብን ቅድሚ ሕጂ ዝተኻየዱ ናይ ዓዲ እንግሊዝ ኣለዉ። ስለዚ ከምኡ እንዳበለ፣ ኣብ ዓዲ ዓረብ፣ ኣብ ኣፍሪቃ፣ ኣብዚ ኤውሮጳ ብምሉኡ፣ ክካየድ እዩ። ስለዚ ኩሉ ግዜ እቲ ሙድ ሕጉስ፣ ንኤርትራዊ መተኣኻኸቢ፣ ነቲ ኩሉ ኤርትራዊ ሎሚ ባንዴራ ዘለዎ ቲሸርት ዝገብር፣ ቀጠልያ ማልያ ዝገብር ናይ ቢንያም ኩሉ ንኤርትራውነቱ ሃገራዊ ስምዒቱን ዘንጸባርቕ ኮይኑ ኢና ረኺብናዮ። ንሱ ግን፣ ባይትኡ ቅድሚ ሕጂ ክካየዱ ዝጸንሑ፣ ቅድሚ ሕጂ ዘጋጥምዎ ዝነበሩ ብድሆታት ኣብ ኤርትራ፣ ንኤርትራ ንምንብርካኽ ዝነበረ ፕሮፓጋንዳን ከበባን ንዑ ፈናጢሳ ኤርትራ ከባቢኣ እናተቐልወ እናተሓመሰ ከሎ ብውሽጣዊ ኩነታቱን መሊሱ እቲ ናይ ዓለም ዘሎ ቁርቁስ ከኣ እናጸለዎ መመሊሱ ኣብ ሓደጋ ኣብ ዝኣትወሉ እዋን እንኮ ናይ ሰላም ደሴት ዘላ ሃገር ኤርትራ እያ። ስለዚ ናቱ ነጸብራቕ ኢና ንጽምብል ዘለና። ነቲ ዝተርፉና ኣለዉ ዶ? እወ ዝተርፉና ኣለዉ። ብዙሕ ነገራት ብድሕሪ ሕጂ ዘድልያ ሃገር እያ። ብዙሕ ዘድልዮ ሕብረተሰብ እዩ። ሶ ንኹልና እዞም ኣብ ደገ ዘለና ዲያስፖራ ኸኣ ኣብኡ ኢንቮልቭ ኮይንና ነቲ ሽግራት ኣብ ምፍታሕ ኢና እቲ ቀንዲ ኣተኩሮና ፎካስና ክኸውን ዘለዎ ማለት እዩ። ነዚ ዝገበረ ሓይልታት ምክልኻል ጸጥትኡ ዘውሓሰ፣ ሃገሩ ዘውሓሰ ኸኣ፣ ክብሪ ንዕኡ። ስለዚ እንኳዕ ሓጎሰና፣ ፈስቲቫላትና ኩሉ ብሰላም ተዛዚሙ ኣሎ። እቲ ካልእ ኣዛራቢ ዝቐነየ ናይ ለንቅነ ናይ መገዲ ኣየር ኢትዮጵያ፣ ሕጂ ብኡ ዝመጸ ፖለቲካዊ ዑብት ኣሎ፣ ፕሮፓጋንዳ ኣሎ፣ ምንሻው ኣሎ። ናብ ኲናት ክኸይድ ይኽእል እዩ ዝብሉ ተንተንቲ ኣለዉ። ስለዚ ዝተፈላለየ ከዋቕዕ ዝቐነየ ጉዳይ እዩ። መንገዲ ኣየር ኢትዮጵያ ሓደ ናይ ኮመርሻል ስራሓት እዩ ዘካይድ፣ ናይ ቁጠባ ስራሓት እዩ ዘካይድ፣ ኣብ እንካን ሃባን ዝምርኮስ እዩ። ስለዚ ስምምዕ ገይሩ እዩ ዝኣቱ እምበር ስቕ ኢሉ ዘሊሉ ዝኣቱ ኣይኮነን ናብ ሓደ ሃገር። ስለዚ ሃገራት፣ ኤርትራ ሃገር እያ፣ ልኡላውነት ዘለዋ ሃገር እያ፣ ኢትዮጵያ ካልእ ሃገር እያ፣ ካልኦት ካልኦት ሃገራት እየን። ስለዚ ናብ ዝኾነ ሃገር ዝገብሮ ፍላይትስ ምስታ ተእንግድ ሃገር ተሰማሚዑ ብዝኣተዎ ኮንትራት እዩ ዝኸይድ። ስለዚ፣ ከመይ ገይሩ እዩ ከምዚ ዝኣመሰለ ናይ ቁጠባዊ ውዕላት ንሶም፣ እቲ ቁጠባዊ ውዕልቲ ምስ ዘይሰርሕ ከመይ ገይሩ ናብ ኲናት ይኣቱ? ስለዚ እቲ ሰብ ክትንትን ከሎ ብኻልእ መንገዶም ባሕሪ ይብሉ ስለ ዘለዉ፣ ይሓልሙ ስለ ዘለዉ፣ መመኽነይታ ክጥቀምሉ ይኽእሉ ዶ፣ ይፍትኑ ዶ፣ የብሉ ዶ፣ ዓቕሚ ኣለዎም ድዩ የብሎም ድዩ፣ እዚ ካልእ ጉዳይ። ግን እቲ ስቕ ኢልካ ኣብኡ ከሎ እቲ ትንታነ እቲ ሰብ ክህብ ከሎ፣ it's a commercial business፣ ናይ ቢዝነስ ስራሕ እዩ። ስለዚ ናብ ኤርትራ ክመጽእ ከሎ ከምዚ ዓይነት ኣገልግሎት ክህብ እየ፣ ከምዚ ዓይነት ፌር ኢሉ ምስቲ ናትና ሲቪል ኣቪዬሽን ናይ ኤርትራ፣ ውዕል ገይሩ እዩ ዝኣቱ። ዛይስ እንታይ ክኸፍል ኣለዎ? እሱ ናይ ላንዲንግ ድዩ፣ ናይ ኤርስፔስ ድዩ፣ ናይ ካልእ ድዩ? ኸዓ እሱ ሕጊ ኣለዎ፣ ሕጊ ናይ ኣቪዬሽን ኣሎ ማለት እዩ። ኣብዚ ዝሓለፈ ዓመታት ከመይ ትሪት ገይሩ? ልክዕ እዩ፣ ኩሉ ግዜ ኣማራጺታት ክህልወካ ባህርያዊ እንድዩ። ናብ ኤርትራ ጥራይ ናይ ኢትዮጵያ ኣይኮነትን፣ ናይ ዱባይ ኣላ፣ ናይ ስዑድያ ኣላ፣ ናይ ቱርኪ ኣላ፣ ናይ ግብፂ ኣላ። ብድሕሪ ሕጂ ንፅበየን እውን ናይ በዓል ጣልያን ክህልዋ ክእላ፣ ካልኦት ክህልዋ ክእላ። እሱ ናይ ኢትዮጵያ ከዓ ሓንቲ ካብዚአን፣ ተወዳዳሪት ማለት እዩ። ክትወዳደር እያ መፅያ፣ ገንዘብ ክትሓፍስ እያ መፅያ። እቲ ተገልጋላይ ከዓ ናይቲ ዝተገልገለሉ ገንዘብ ይኸፍል። ስለዚ ኢትዮጵያ ቢዝነስ እያ ተካይድ። ነቶም ዓማዊላ ግን፣ ዓማዊላ ኤርትራውያን ብፍላይ ታርጌት ዝገበረ ነገራት ክንሰምዕ ጸኒሕና ኢና። ሓቀይ ቅድሚ ሕጂ ኣብ ብዙሕ ኣርእስታት እውን ተኸናኸፎ ነይርና። ንምንታይ ከ ትኸዱ? እንድሕር ከምዚ ዓይነት ወጽዓ እንዳሰማዕኹምሲ ንምንታይ ከ ብኡ? ካልእ ኣማራጺ ዶ የለን እዩ? ግደፍዎ ኣይኮነን። ናይ ኢትዮጵያ እውን መንገዲ ኣየር እዩ፣ ዋላ ሓንቲ ጽቡቕ ትርኢት ዝገብረካ እንተኾይኑ፣ በቲ ዘሎ ዝምድናታት ናይ ክልቲኤን ሃገራት መራኸቢ እዩ። ስለዚ ክትከደሉ፣ ኣይትኽኢሉ ኣይኮነን። እንድሕር በደላት ዘብጽሑልኩም ኮይኖም፣ ሳንጣኹም ዝሰርቁኹም እንድሕር ኮይኖም፣ ጉቦ እንድሕር ዝሕተት ኮይኑ፣ ማእሰርቲ እንድሕር ኣሎ ኣብቲ ኤርፖርት፣ ከምዚ ዓይነት መሰናኽላት ኮነ ኢልካ ዝግበር ብቐጻሊ፣ ዝውሰኽ። ካብ ኣስመራ ንኣዲስ ኣበባ 600፣ 700፣ ካብ ኤውሮጳ 8 ሰዓት ከይድካ ክንድኡ ትኸፍልን። ሶ ከመይ ገይሩ እዩ ከምኡ ዝኸውን ንኤርትራውያን? እሞ ኸዓ ብዶላር እዩ፣ ብናይ ወጻኢ ሸርፊ እዩ ዝኽፈል። ስምምዕና ስለ ዝኾነ ምንም ጸገም የብሉን ንሱ። ግን ከመይ ገይሩ እዩ ኣስመራ ኣዲስ ኣበባ ናይ 1 ሰዓት ጉዕዞ ሲ ከመይ ገይሩ 600፣ 700 ዩሮ ወይ ዶላር ይወስድ? ስለዚ ብቐጻሊ ኣብ ልዕሊ ኤርትራውያን ጸቕጢ ክግበረሉ ዝጸንሐ እዩ። እዚ ከእዊ ጸኒሑ እዩ ሰብ። ስለዚ መንግስቲ፣ ምጽእ ኢሉ ሃንደራ ኢሉ፣ ስጉምታት ክወስድ ኣይኽእልን እዩ። መንግስቲ ሲ ከምቲ ብውልቀ ሰብ ዘጋጥመካ ኢሞሽንስ ኣይኮነን መንግስቲ ክበሃል ከሎ። መንግስቲ ንብዙሓት ነገራት ብውሽጢ፣ ደብዳቤ ዝትገብርዎ ዘለኹም ቅኑዕ ኣይኮነን፣ ከተመሓይሽዎ ኣለኩም ኢሉ ክጽሕፍ እዩ ዝጸንሕ እምበር፣ ምጽእ ኢሉ ናብ ማስ ሜድያ፣ ናብ ፓብሊክ ዝርግሓሉ፣ ስቕ ኢልካ ዘይተደላይ ዋዕዋዕታ ስለ ዝፈጥር፣ መንግስታት ኣይመርጽዎን እዮም። እዚ ኩሉ ኣብይ ኣሕመድ ብዛዕባ ባሕሪ ክብል ከሎ፣ እዚ ኩሉ ዓሰብ ብሓይልና ክነምጽእ ኢና ክብል ከሎ፣ እዚ ኩሉ ንኤርትራ ዝነቅፍ ባዕሉ ቀዳማይ ሚኒስተር ከይተረፈ ንኤርትራ ዘካሻምሽ ነገራት እኮ ንሰምዖ ኢና። ሓቀይ ኤርትራ ኣይብልን እዩ፣ ግን ታርጌቱ ናብ ኤርትራ ዝኾነ እቶም ናቱ ዋልታ ንብሎም ዘለና ብዛዕባ ባሕሪ እኮ እዮም። ናትና እዩ፣ ይግብኣና እዩ፣ ብዘየገባብ ዝተወስደ እዩ። ንሱ እውን ብታሪኽን ብኻልእን ብማሕበራዊ ዝምድናታትን ኣቢሉ ልኡላዊ ሃገር ክደፍር እኮ ብዘረባ ዋላ ይኹን ካብ ኲናት ምእዋጅ ፈሊኻ ዝረአ ኣይኮነን። ነዚ ኩሉ እንዳገበሩ እኳ፣ መንግስቲ ኤርትራ ዋላ ሓንቲ ብዛዕባ ባሕሪ፣ ምስ ዝኾነ ኣካል ክንዘራረብ ኣይንደልን ኢሉ ብሓንቲ ንእሽቶ፣ ሓንቲ መስመር እዩ ዓጽይዎ። ስለምንታይ? እስካለይት ኢኻ ትገብሮ፣ ተዕርጎ ነቲ ዋዕዋዕታ፣ እንደገና ንሶም ክጸርፉኻ እዮም፣ እቶም ኣክቲቪስት በሎም፣ ዋልታ በሎም፣ ቆልቋል ናይ መንግስቲ እኮ እዩ። ባዕሉ ኣብይ ኣሕመድ ኩሉ ግዜ ናይ ምዕጫጭ ስራሕ፣ ናይ ቆልዓ ስራሕ እዩ ዝሰርሕ። ስለዚ ነቲ ዝምድናታት መሊስካ እስኻ ከዓ ባርዕ ክትወስኸሉ ኣይትደልን። ዲኢስካሌት ናይ ምቕናሱ፣ ናይ ምዝሓሉ ተራ እዩ ክፃወት ፀኒሑ መንግስቲ ኤርትራ። ስለዚ ብፖለቲካ ተዝኸውን እዚ ሃገር እናደፈሩ ብዛዕባ ባሕሪ እናተዛረቡ፣ ገለመለ ከማን ብዙሕ ከዋዕቆ ኣይደለን። ሬዲ ምዃን እዩ ኩሉ ግዜ፣ ጥንቁቕ ምዃን እዩ። ሓደ መዓልቲ ቀንጠብጠብ ኢሎም ገለ ክፍትኑ እውን ይኽእሉ እዮም ኢልካ ኩሉ ግዜ ሰራዊት ናይ ሓንቲ ሃገር ኩሉ ግዜ ኣብ ተጠንቀቕ እዩ። ኩሉ ግዜ ሃገራት እናተሓላለዋ እየን ዝነብራ፣ እዚ ክንፈልጦ ኣለና። ካብኡ ተረፈ ግን፣ ስቕ ኢሉ ኢትዮጵያ ዘዝበልዎ፣ ጫት በበሊዖም ዘጉርዑ ሰባት መልሲ ክትህብ ኣይትውዕልን እያ። ዳስ ናይ ኢትዮጵያ ፖለቲካ ከምኡ እዩ፣ ዋና ይብሉ። ናይ ደገ ፖለቲካ ከዓ ስለ ዝኾነ ተላኢኾም ከምስሉ ነቲ ህዝቦም እንዳዳናገሩ ዝኸዱ ስለ ዝኾነ ኩሎም ስርዓታት እንድሕር ርኢናዮም ኣብ ከምኡ ዓይነት ዘእቱ ምኽንያት የለን። ሕጂ እዚ ከምዚ ኢሉ ክከታተል ጸኒሑ፣ ናትና ሲቪል ኣቪዬሽን ኣውቶሪቲ፣ ኣውፂኡ መግለፂ ማለት እዩ። ንሲቪል ኣቪዬሽን ናይ ኢትዮጵያ፣ መገዲ ኣየር ኢትዮጵያ ብዙሕ ግዜ ኣብ ልዕሊ ዜጋታትና ሳንጣ ተቐዲዱ ይስረቕ፣ ካሕሳ ኣይክፈሎን። ኣብኡ ዘይተደላይ ዲለይ ዝበሃል እዚ፣ ሕጂ ትመጽእን እያ ነፋሪት ተደናጉያ፣ ሶ ከይፈተወ ሰብ ወይ ኣብኡ ክሓድር ክግደድ እዩ ወይ ሰዓታት ዘይተደላይ ክውስኽ እዩ። ስለዚ ኤክስፐንስስ መሊሱ ይበዝሕ ማለት እዩ። በብእዋኑ ዘይተደላይ ስቕ ኢሉ፣ ወሰኽ ናይ ትኬት ዋጋ እናገበርካ ንኤርትራውያን ምስቓይ፣ ጸኒሑ እዩ። ስለዚ፣ ወርቂ ከይተረፈ፣ ንማቐሎ ነብሎ እናበልካ ወይ ከዓ ኣይትሓልፉን ኢኹም እናበልካ ዘይተደላይ ጉቦ ምኽፋል ኣብቲ ኤርፖርት ዝስራሕ ስራሕት እዩ። እዚኦም ሕጂ ናይ ኢሚግሬሽን ሰባት ኣለዉ፣ ናይ ጉምሩክ ሰባት ኣለዉ፣ ዝተፈላለዩ ዝዓይነቶም ኣብኡ ፖሊስን ጸጥታ ኣለዉ። ኣጓዓዓዝቲ ወይ ኣራገፍቲ ድዮም ካልእ ድዮም ክህልዉ ይኽእሉ። እዞም ኩሎም እዚኦም እቲ መንግስቲ ኢትዮጵያ ሓላፍነት ዝወስድ እምበር መንግስቲ ኤርትራ ኮይኑ ከካይዶም ኣይኽእል። ስለዚ እዚኦም ዝገብርዎ ኣብ ልዕሊ ዜጋታትና ከምዚ ይገብሩ ኣለዉ ተባሂሎም ክእርምዎ ኣይከኣሉን። ክእርምዎ እንድሕር ዘይክኢሎም እምበኣር፣ ክእርምዎ ካብ ዘይከኣልኩም፣ ን30 መስከረም መንገዲ ኣየር ናይ ኢትዮጵያ ኣብ ኤርትራ ላንዲንግ ክገብር ኣይኽእልን እዩ፣ ክዓልብ ኣይኽእልን እዩ፣ በረራ ክቋረጽ እዩ ኢልዎም። ኣይፈለጥናን ኣይብልናን ገለ ምለ ገለ ክብሉ ጸኒሖም፣ ሕጂ ክንረዳዳእ ከነብል ገለ ብሉ ኣለዉ። ውሲት ካብዚ እዚ እምበኣር፣ እዚ ሕጂ ናብ ኲናት ዘዕርግ እንታይ ምኽንያት ኣሎ? ዋላ ሓንቲ። እንታይ ስለ ዝኾነ፣ በቃ ጌጋታት ኣለካ፣ ጌግኡ ክእርም እዩ ዘሎ፣ ከመሓይሽ እዩ ዘለዎ። እዚ ተራ ናይ ቁጠባ፣ ልክዕ እዩ፣ ቁጠባ ንፖለቲካ ጸልዎ እዩ። እዚ ክኸይድ ዝጸንሐ እቲ ዝምድናታት ናይ ክልቲአን ሃገራት በቲ ኣብ ኢትዮጵያ ዘሎ ጎስጓስን ፕሮፓጋንዳን ዛሕቲሉ ከም ዘሎ፣ ኩሉ ሰብ ዝዕዘቦ እዩ። ዛሕቲሉ ዝምድናታት ማለት ግን ናብ ኲናት ብምንታይ መበገሲ ጌርካ? ኲናት ከተካይድ እኮ ምኽንያት ክህልወካ ኣለዎ። ሶ ስቕ ኢልካ ባሕሪ ከምልስ እየ ኢልካ እንድሕር መጺኣ፣ ሃገራት ልኡላውነተን ክከላኸላ መሰለን እዩ። እሱ ጸገም የብሉን። ክብሉ ይኽእሉ እዮም፣ ክግዕሩ ይኽእሉ እዮም፣ ክፍክሩ ይኽእሉ እዮም። ካልእ ሕቶ እዩ። ናይ ምግባር ዓቕሚ ኣለዎም ድዩ የብሎምን ድዩ? We'll see them። ምስ መጹ ንሪኦ ማለት እዩ። ንሕና ዶብና ናይ ምሕላው ሓላፍነት እዩ ዘለና። መንግስቲ ኤርትራ ከምኡ ዓይነት ናይ ቋይቁ መኣዲ ክእከብ ኣይክእልን። ኢትዮጵያ ዘላቶ ግን እዚ ናይ ትግራይ እንድሕር ርኢናዮ፣ እዚ ናይ ኣምሓራ እንድሕር ርኢናዮ፣ ናይ ኦሮሞ እንድሕር ርኢናዮ፣ ብጠቕላሉ ኣብ ኢትዮጵያ ዘሎ ኩነታት ንኸምኡ ከ ዘኸይድ ኣሎ ድዩ? እንታይ ደኣ እዩ ዝመጽእ ዘሎ? ዓበድበድ። ሕጂ ነዚኣ ምኽንያት ገይሮም ብዙሓት በቃ መንግስቲ ኤርትራ፣ ዝወሰዶ ስጉምቲ ነቲ ዝምድና ሓርፊፉ ናብ ኲናት ክኸይድ ይኽእል እዩ፣ ግጭት ከምጽእ ይኽእል እዩ ኢልካ ትንታኔታት ኣሎ። ግጭት ብኸምዚ ግን ክመጽእ ኣይኽእልን። ዝኾነ ሪዝናብል ኣይኮነን። ባዕሎም ኣንቂሎም እቲ ውሽጣዊ ኩነታቶም ምፍታሕ ምስ ኣበዮም፣ ስርዓታት ናይ ኢትዮጵያ ንግዳም እዮም እቲ ፖለቲካ ዘኺድዎ፣ ወይ ኲናት ክንገብር ኢና፣ ወይ ከምዚ ክንገብር ኢና፣ ወተሃደራዊ መካይን የእትሎ ተባሂሉ ተዳሚቑ፣ ብዙሕ እዩ ክዝረበሉ ጸኒሑ። ከምኡ እውን ምስዚ ናይ ሱዳን ቆንስል ገለመለ ተሰጒጉ ተባሂሉ ኸኣ ኣብይ ኣሕመድ ከይዱ ስለ ዝነበረ ንፕሬዚደንት ኢሳያስ ናይ ምንጻል፣ ንኤርትራ ናይ ምንጻል ስራሕ ይካየድ ኣሎ ኢሎም ዝምነዩ ዝትንትኑ ናትና ግናያት እውን ኣለዉ እዮም። ዋላ ካብቶም ኢትዮጵያውያን ከምኡ። ኣብይ ኣሕመድ፣ ዓብዪ እጃም ወሲዱ ዲፕሎማስያዊ ገይሩ፣ ከምዚ ይገብር ኣሎ ገለ ተባሂሉ። ኣይኮነን። ንጽባሒቱ ድዩ ሳልስቱ ከኣ መሊሱ ሓይሊ ባሕርና ናብ ፖርት ሱዳን ምስ ከደ ከኣ ካልእ ትንታነ። ስለዚ እቲ ከባቢና ዘሎ ፖለቲካ ኣብ ሱዳን ዘሎ ኲናት እዩ ዘሎ፣ ኣብ ኢትዮጵያ ኲናት እዩ ዘሎ። ስለዚ ዓቕሉ ዝጸበቦ ከባቢ እውን ስለ ዝኾነ፣ ኩሉ ግዜ ንኤርትራ ግዳይ ንምግባር ዝግበር ፕሮፓጋንዳ ብስነ ኣእምሮ ጥራይ ኢና ክነፍሽሎ ዘለና ማለት እዩ። ስለዚ እዚ ናይ መንገዲ ኣየር ባን ምግባር ንዝኾነ ንኹናት መበገሲ ክኸውን ኣይኽእል። ስለዚ እቶም ተንተንቲ ብኻልእ ኢትዮጵያ ናይ ዓቕላ ጸቢብዋ ኢላ ፈንጠርጠር ክትብል ትኽእል እያ። እቲ ተኽእሎ ኣዝዩ ሬር እዩ፣ ግን ኣይከኣልን እዩ ትብሎን ኢኻ። ኣብ ኢትዮጵያ ዘሎ ፖለቲካ ብጣዕሚ ኣጸጋሚ ስለ ዝኾነ፣ ኩሉ ግዜ በጨቕቶኦም ከምኡ ገይሮም ከምዚ መስመሪ ናብ ሓድነት መምጽኢ ገይሮም ሎሚ ሓድነት ክገብር ይኽእል ህዝቢ ኢትዮጵያ? ናይ እቲ ዘሎ ባይታ ከምኡ ኣይኮነን። ስለዚ ስግኣት፣ ፍርሒ ገለ ምእንቲ ክትሕዝ እዩ ዝግበር እሞ፣ ኩሉ ግዜ ነቲ ጸጥታና ዝምልከት ናይ ጸጥታ ኣካላትና፣ ወተሃደራዊ ኣካላትና፣ ናይ መንግስቲ ሰበ ስልጣን ኩሉ ይከታተልዎ ኣለዉ። ኣብኡ ስግኣት ክህልወና የብሉን። እንተ መጺኡ ኸዓ ኩልና ኣብ ጎኒ ሃገርና፣ ኣብ ጎኒ ሰራዊትና ኢና ደው ንብል። ግን እዚ ስቕ ኢልካ ናይትሜር ሕልምታት፣ ኣነ ኣብ ቀረባ ግዜ ከምኡ ዓይነት ናይ ሃገራት ኢትዮጵያ ምስ ካልእ ሃገር ክትገጥም እያ ዝብል ሓሳብ የብለይ። ናይ ሓዋሩ ግራንድ ክኾኑ፣ ካልእ ክኾኑ ገለ ዝሓስቡ ኣለዉ እዮም። ኤሊት ናይ ኢትዮጵያ ከምኡ እዮም ኩሎም። ግን ከምኡ ክትከውን ድያ፣ ንባዕላ ክትቅጽል ድያ፣ ትቕጽልን ድያ፣ ከመይ እያ ክትከውን፣ ንባዕላ ግዜ ከርእየና ስለ ዝኾነ ብዙሕ ኣብኡ ከይፈራሕና፣ ከምቲ ፕረዚደንት ቅሰኑ ዝበሎ፣ ቀሲንካ ምድቃስ ዘይኮነስ ምክትታሉ ጽቡቕ እዩ፣ ምርኣዩ ምስምዑ ጽቡቕ እዩ። ግን ብኡ፣ ሎም ደኣ ኲናት ከይኸውን ከም መገዲ ኣየር ጠጠው ስለ ዝበለስ ኲናት ከመይ ገይሩ? ስለዚ ኮመርሻል እዩ። ካላስ ተተሰማሚዕና ክነግድ ይኽእል እዩ፣ ተዘይተሰማሚዕና ክንስርዞ ንኽእል ኢና። ልኡላውያን ማለት እኮ እዚ እዩ። ሓንቲ ልኡላዊት ሃገር ናይ ዝኾነ ካልእ ኣይኮነት። ሃገራዊ ኢንተረስት እያ፣ ናሽናል ኢንተረስት ኢኻ ተሳሲ። ኢትዮጵያ ናታ ኢንተረስት ተሳሲ፣ ኤርትራ ከዓ ናታ ኢንተረስት። ንኢንተረስትና ዝጎድእ፣ ንዜጋታትና ዘባሳጩ እንድሕር ኮይኑ፣ መንግስቲ ደኣ እንታይ ሓላፍነቱ? ስጉምቲ እቲ ቅኑዕ እዩ፣ ደንጉ ይኾን። ምኽንያቱ እቲ መንግስቲ ዘደንጉዮ ምኽንያታት ኣለዎ። ኢስካሌት ከይገብሮ፣ ከየዕርጎ፣ ከምዚ እንሪኦ ዘለና ብዙሕ ዘረባታት ንኸይመጽእ፣ ክጽመም ጸኒሑ፣ ከመሓይሽዎ ይኾኑ እዮም እንዳበለ ጸኒሑ። ግን ምምሕያሽ እንድሕር ኣብዮም፣ እቲ ስጉምቲ ኢኻ ትወስዶ፣ ቅኑዕ ስጉምቲ ኣብ ግዜኡ፣ on the right time እዩ ዘሎ። ስለዚ እቶም ካልኦት ሓለምቲ፣ ስቕ ኢልኩም ደቅሱ ኢና ንብሎም። ኲናት ብኻልእ መንገዲ፣ ክለዓል ይኽእል ዶ? 100 ካብ 100 ሰላም እዩ፣ ኣይመፁን እዮም፣ ገለ ክትብል ኣይትኽእልን ኢኻ። ገለ ፐርሰንቴጅ ክትቦ ትኽእል ኢኻ። እቲ ተኽእሎ ኣብ ባይታ ዘሎ ኩነታት ግን ንኸምኡ ሃገራት፣ ኢትዮጵያ ሎሚ ካልእ ነቲ ውሽጣዊ ኩነታታ ፀይራስ ምስ ካልእ ሃገር ብዘይ ምኽንያት ኲናት ከተካይድ ዘኽእል ቁመና እውን የብላን። እዚ እየ ክብል ዝደሊ ብዛዕባ እዚ ናይ መንገዲ ኣየር። እቲ ካልእ ናይ ኢትዮጵያ ሕጂ ኣዛራቢ ኮይኑ ዘሎ ካብ ትማሊ ኣትሒዙ፣ እንኳን ደስ ኣለን ይብሉ ኣለዉ። ካብ ፕራይም ሚኒስተሮም ኣትሒዝካ፣ ናይ መንግስቲ ናይ ፕሮፓጋንዳ ማዕከናት ኣትሒዝካ፣ ኩሎም ናይ ብልጽግና ኣክቲቪስት ዝበሃሉ ኣትሒዝካ፣ እንኳዕ ሓጎሰና እዮም ዝብሉ ዘለዉ። እንኳዕ ሓጎሰና መባሊኦም ከዓ ሓደ ነገር እዩ። ናይ ኢኮኖሚክ መመሓየሺ፣ ብቐንዱ ከዓ ምስቲ ናይ ሸርፊ ዝተኣሳሰር ናይ 10.6 ቢልዮን ዶላር ካብ IMF መብጻዕ ተገይሩሉ ኣሎ። እሱ ስለ ዝኾነ ዝወስዶም ስጉምትታት ከዓ፣ ናይ ኢትዮጵያ ኢኮኖሚ፣ ኢትዮጵያ ናብ ናይ ዓለም ኢኮኖሚ ክትጽንበር፣ ነቲ ዘለና ናይ ወጻኢ ሸርፊ፣ ፎሬን ሪዘርቭ ዝፈትሕ ኢሎም እዮም ዘምጽእዎ ዘለዉ። ብሓቂ፣ IMF ሕጂ መን እዩ እቲ ዝህቦ ዘሎ? IMF እንድዩ፣ IMF፣ ወርልድ ባንክ ገለመለ እዮም። እዚኦም ኢንስቲቱሽንስ እዚኦም፣ እዚኦም ናይ ፋይናንሻል ትካላት ኣብ ዓለም ክቆሙ ከለዉ ናይ ኣሜሪካ ሞኖፖሊ፣ ናይ ኤውሮጳ ሞኖፖሊ ንምርግጋጽ ዝቆሙ ትካላት እዮም። ንዓለም ይበሃል እዩ፣ ዓለም ኣብኡ ይኣትዋ እየን። ግን ኣየነይቲ ሃገር ኣላ? ካብ ኤውሮጳን ኣሜሪካን ወጻኢ ናይ IMF ዕዳ ተሰኪማ ዝማዕበለት ኣላ ዶ? የለን። ስለዚ እቲ ዕላምኡ ካብ መን ኢኻ ትረክብ ዘለኻ? ብኸመይ ኢኻ ትረክብ ዘለኻ? እንድሕር ኢልካዮ፣ ሃገራት እኮ፣ ሃገራት ይኹኑ ውልቀ ሰብ ክልቅሑ ይኽእሉ እዮም። ግን እቲ ልቓሕ ትልቅሖ ንዓኻ ዘጥፍእ እንድሕር ኮይኑ ከመይ ጌርካ ትልቅሖ? ቅድመ ኩነት እየን ዘቐምጣ እዚአን። ብዘይ ፕሪኮንዲሽን ገንዘብ ኣይህባን እየን። ላል ከብልዎም ጸኒሖም እዮም። ክልምን ጸኒሑ እዩ። ፍቐድኡ ክልምን ጸኒሑ እዩ። ኣብ ፓሪስ ዝገበሮ ርኢናዮ። ናብቲ ናይ IMF ኣብ ኣሜሪካ ዘሎ ቤት ጽሕፈት ክኸይድ፣ ናይ ፋይናንስ ሚኒስትሩ ክሰድድ፣ ልኡኻት ክሰድድ፣ ክልምን ናብትን ናብትን ክብል ጸኒሑ እዩ። እዝን እዝን ከይገበርካ፣ ናይ ትግራይ ጉዳይ ከይፈታሕካ፣ ኲናት ጠጠው ከየበልካ፣ ገለመለ ዝብል ብዙሕ ጸቕጥታት እናመጾ፣ ክሳብ ሕጂ እንዳተንከባለለ ጸኒሑ እዩ። ሕጂ ኣብ ኢትዮጵያ ዘሎ ሽግር ተፈቲሑ? ኣይተፈትሐን። ኲናት ጠጠው ኢሉ? ኣይበለን። ንምንታይ ደኣ እየን ከምኡ ክብልኦ ጸኒሐን ሕጂ ዘፍቅዳሉ ዘለዋ? እንድሕር ኢልና፣ በቲ terms of conditions ንብሎ፣ ነቶም ቅድመ ኩነት ከም ዘለዎ ዝቕበል ስርዓት ክሳብ ዝንብርከኽ እዮም ዝጽበይዎ ነይሮም እኮ። ሕጂ ከመይ ጌርና ኢና ክንርዳእ ዘለና? እዚ ልቓሕ እዚ ብቅድመ ኩነት ዝተመልአ እዩ። ፕራይቬታይዜሽን ክትገብር ኣለካ፣ ፍሪ ማርኬት ክትገብር ኣለካ፣ ድጎማ ገለመለ ከተጉድል ኣለካ፣ ንህዝቢ ማሕበራዊ ኣገልግሎታት ትቦም፣ መብዛሕትኡ ናብ ፕራይቬት እናዘርጋሕካ፣ ሃገር ንዋያ ንዝብእን ሕንጉጉን ትህባ ማለት እዩ። እዚ እቲ ቅድመ ኩነቱ። ስለዚ ከም ተሓላቢት ላም ዝረኸበ፣ ኩሉ ሽግራት ናይ ኢትዮጵያ ከም ዝፈትሕ ገይሮም ይዛረብሉ ኣለዉ። ሕጂ ሓደ ካብኡ እስከ ንርአ። ነቲ ፋይናንስ፣ እቲ ንሶም ዝብልዎ፣ እቲ ክኾኖ ዘለዎ፣ እቲ ገለ ንግደፎ። ከመይ ጌርና ኢና ክንሪኦ ዘለና? IMF እንድሕር ብዘይ ቅድመ ኩነት ዘይህብ ኮይኑ፣ እቲ ቅድመ ኩነት ሓደ ድሮ ጀሚርዎ ኣሎ። ቅድሚ ሕጂ እውን ንብል ነይርና ኢና፣ ኣብዚ ገዛና እውን ጀሚርና ነይርና። IMF ኣብ ኢትዮጵያ ዝኸይድ ዘሎ፣ እዚ IMF ከገድዶ ዝኽእል ቅድመ ኩነት ምስ ዝቕበሉ ኣብ ኢትዮጵያ ሽግር እዩ ዝኸውን። እቲ ናይ ገንዘብ ናይ ምዕዳግ ዓቕሚ ኣዝዩ ዜሮ ይኸውን እሞ ኢንፍሌሽን፣ ክብሪ ዋጋታት ይመጽእ። ስለዚ እቲ ዝበዝሐ ከዓ ድኻ ስለ ዝኾነ፣ 80 ሚእታዊት ናይ ህዝቢ ኢትዮጵያ፣ 90 ሚእታዊት ዋላ 10 ካብ ሚእቲ ኣይኮኑን እዮም እቶም ሃብታማት ዝበሃሉ። ስለዚ 90 ሚእታዊት ድኻ ኣብ ዝነብረሉ ሕብረተሰብ መሊስካ ኣብቲ ጸሩ ዝነበሮ ጾር ክትውስኸሉ ከለኻ፣ ከምዚ ንገመልሲ እታ ሕቖኣ ትሰብራ፣ እታ ናይ መወዳእታ ጭራሮኣ ይበሃል እዩ። ስለዚ፣ በብእዋኑ እናወሰኸ፣ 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 መነባብሮ እናኸፍአ፣ ምንባር እናሰኣነ፣ በቲ ኸዓ ጸጥታዊ ስግኣት እናሃለዎ ዝነበረ ህዝቢ መሊስካ ኸዓ ዱብ ኢልካ ናይ ካልኦት ተጽዕኖ ተቐቢልካ ኣብ ልዕሊ ህዝቢ ኢትዮጵያ ክጽዕኖ ከለኻ እንታይ ሳዕቤን የምጽእ ኢና ንርኢ ዘለና። ሕጂ ኢዱ ከምዚ ገይሮም ጠምዚዞም እዮም ሕራይ ኣቢሎም። ፈትዩ ኣይኮነን። ምኽንያቱ ሪዘርቭ የለን። ባዕሎም እውን ይገልጽዎ እዮም ኣብኡ። እቲ ኣብ ኢድና ዘሎ፣ ኣብቲ ሃገራዊ ባንክ ዘሎ ሪዘርቭ ናይ ፎሬን ካረንሲ ዶላር ይኹን ዩሮ፣ ምስ ከባቢና ዘለዋ ሃገራት እውን ከወዳድረና ኣይከኣለን እኮ እዮም ዝብሉ። ስለዚ እቲ ሓቁ ፎሬን ሪዘርቭ የብላን ኢትዮጵያ። በቲ ኲናት እያ ተካይድ። መድፍዕ፣ ጥይት፣ ተን ዝረኣኹሞን መካይን፣ ታንክ ድዩ፣ ማንክ ድዩ፣ ሄሊኮፕተር ድዩ፣ ኩሉ እቲ ተተኳሲ፣ እቲ መዓልታዊ ዝትኮስ ዘሎ ኣብ ኢትዮጵያ ብዶላር ወይ ብዩሮ እዩ እምበር ኢትዮጵያ ትሰርሖ ኣይኮነን። 15 ቢልዮን ዶላር ሂቡ ቤተ መንግስቲ የስርሕ ኣሎ። እዚ ኣብ ካልእ መዓላ ሕጂ ቤተ መንግስትስ ፕራዮሪቲ ድዩ ንህዝቢ ኢትዮጵያ እንድሕር ኢልካ፣ ቤተ መንግስቲ ኣለዎም፣ ከተዓራርዮ ጸኒሑ እዩ፣ ክለማምጾ ጸኒሑ እዩ። ንምንታይ እዩ ብ15 ቢልዮን ዶላር ቤተ መንግስቲ ዘስርሕ ዘሎ? ሕጂ እዚ እንዳገበረ ከሎ 10 ቢልዮን ረኺበ ኢሉ በቃ ከምዚ ኩሉ ነገር ዝተፈትሐ ገይሩ ዝገልጾ ዘሎ፣ ነቲ ናይ ህዝቢ ኢትዮጵያ ኣደራዕ ዘውድቆ ዘሎ፣ ከመይ ዝኣመሰለ ስርዓት ኮን ክኸውን ይኽእል? እዚ ንገምቶ ኣብ ኢትዮጵያ ዘሎ ማለት እዩ። ሕጂ በታ ናይ ፋይናንስ ንርኣያ፣ እዚ ኩሉ ግዜ ነቲ ድኻ ከመይ ገይሩ ከምፀሉ፣ ኣነ ናይ ቁጠባ ክኢላ ኣይኮንኩን፣ ግን ፖለቲካን ቁጠባን ተኣሳሰር ስለ ዝኾነ፣ ይዛመድ ስለ ዝኾነ፣ ብትዕዝብቲ፣ ብትሪኦ፣ ብተንብቦ፣ ክግበር ይከኣል እዩ። ግድነት ንኢኮኖሚስት ክንገድፈሎም የብልና። ብዙሓት ምሁራት ኢና ዝብሉ ናይ ሊበራል ኣተሓሳስባ ስለ ዘለዎም ኦፕን ክኸውን ኣለዎ፣ ፕራይቫታይዜሽን ክህሉ ኣለዎ፣ ክፉት ኣፍ ደገ ክኸውን ኣለዎ። እንድሕር ኣፍ ደገ ከፊትካ ንሓርገፅን ዝብእንሲ እንታይ ክተርፈካ ይኽእል? ስለዚ መንግስታት ሓላፍነቶም ናይ ህዝብታት ረብሓ ምክልኻል እዩ፣ ሃገራዊ ረብሓ ምክልኻል እዩ። እዚ ግን ሃገራዊ ረብሓታት የሕሊፉ ዝህብ ዘሎ እዩ። እቲ ክስታይ ክፈትሕ ድዩ ዘይክፈትሕ ክንሪኦ ኢና። ሕጂ እቲ ናይ ምዕዳግ ዓቕሚ ናይ ገንዘብ ናይ ኢትዮጵያ ርኢናዮ ኢና። ኣብ እቲ ጸሊም ዕዳጋ ክሳብ 110 ንሓንቲ ዶላር ሲ 110 ብር ማለት፣ ኣብቲ ናይ ወግዓዊ ናይ መንግስቲ ከዓ 57 እዩ ጸኒሑ። እዚ ንባዕሉ ተጽዕኖ ኮይኑ፣ ነቲ ሰራሕተኛ መንግስቲ ክነብር ኣይከኣለን፣ ነቲ ተራ ህዝቢ ክነብር ኣይከኣለን። ውሑዳት ኦሊጋርክ ወይ ሃብታማት ኢና ዝብሉ ዝዘምቱ ምስ ሰበ ስልጣን ናይ ብልጽግና ዝተሻረኹ ወይ ኣብ ስልጣን ዘለዉ ጥራይ እዮም ገንዘብ ክረኽቡ ጸኒሖም። ገዛ ክገዝኡ ዝኽእሉ፣ ማኪና ክገዝኡ ዝኽእሉ፣ ድላዮም ናብ ዶላር ናብ ገለን ኣቢሎም ናብ ዱባይ ዘሳግሩ እሶም እዮም ነይሮም። እቲ ካልእ ኩሉ ተሸጊሩ እዩ ጸኒሑ። ሕጂ ተሸጊሩ መሊስካ ተገዲድካ ኸዓ ን10 ቢልዮን ክትረክብ ክትብል መሊስካ ኣብቲ ናቶም ቅድመ ኩነት ኣቲኻ መጺ ማለት እዩ። ሕጂ እቲ ዝጥቀመሉ ዘሎ እዚ ፍሎተሽን ዝብሎ እዩ ማለት እዩ። እቲ ዝጸንሐ ፊክስድ ሬት እዩ ማለት እዩ። እቲ ናይ ልውውጥሲ፣ መንግስቲ ይቆጻጸሮ እዩ ካብኡ እንድሕር ሓሊፉ። እቲ 57 ንብሎ ዘለና ፊክስድ ሬት እዩ። ከምዚ ናትና ዶላር 15 ፊክስድ ናይ መንግስቲ እዩ። ዝቆጻጸሮ ካብኡ ክሓልፍ ኣይደልዮን እዩ። ዩሮ ተኾነ 16 እዩ። ፓውንድ ተደሊኻ ሓንሳብ 20 ተኾነ ሓንሳብ 19፣ ንኣሽቱ ንኣሽቱ ናይ ሳናቲም ለውጥታት ተዘይኮይኑ ኣብ ዓድና ፊክስድ እዩ። ኣብ ኢትዮጵያ እውን ፊክስድ እዩ ጸኒሑ። ተደፊኡ፣ ተደፊኡ ካብ 27 ድዩ ካብ ገለመለ ናብ 57 ዝበጽሐ እዩ። ግን ፊክስድ እዩ ነይሩ። ሕጂ ፊክስድ፣ 57 እውን፣ ሕጂ እቲ ፎሬን ሪዘርቭ እንድሕር ስኢንካ ብብላክ ማርኬት ዝዕድጉ እዮም ዝበዝሑ። ምኽንያቱ ኢምፖርት ኤክስፖርት ስለ ዘሎ፣ እቲ ብፍላይ ኢምፖርት ኣቑሑ ከዓ ትጥቀማ። ገና እቲ ቁጠባ ኣብ ታሕተዋይ ደረጅኡ ስለ ዘሎ፣ ኢምፖርት ኣቑሑ እዩ ብብዝሒ ዝመጽእ። ነዳዲ ካብ ደገ እያ ተምጽእ፣ ከም በዓል ስርናይ ካብ ደገ እያ ትመጽእ፣ ዘይቲ ካብ ደገ እዩ ዝመጽእ፣ ካልእ እዚ ኮስሞቲክስ፣ መጸባበቒ ብምልኡ ካብ ደገ እዩ ዝመጽእ። ስለ ሓጺነ መጺን ካብ ደገ እዩ ዝመጽእ። ሓደ ሓደ ግዜ ሲሚንቶ ካብ ደገ እዮም ዘምጽኡ። ሕጂ እዚ ኩሉ እዚ ኢትዮጵያ ረእይዎ፣ ካብቲ ምስቲ ናይ ኢምፖርት ኤክስፖርት ኣወዳድያ ሓንቲ ዝረኸብኳ ናይ ኢትዮጵያ ማለት እዩ። እቲ ኢምፖርት ኣቑሑ 16.7% ናይቲ GDP የጠቓልል። ካብ ደገ ዝመጽእ ማለት፣ ካብ ደገ ክመጽእ እንድሕር ኮይኑ ዶላር ወይ ዩሮ ናይ ወጻኢ ሸርፊ ጌርካ ኢኻ ትገዝኦ። ኤክስፖርት ኸ ሸውዓተ፣ 7.6፣ ሸውዓተ ነገር። ሕጂ ኣብ መንጎኡ ዘሎ ጋግ እቲ ባላንስ ሕጂ ክኸውን ዘይኽእል ዘሎ ዝተረሓሓቐ። ኢትዮጵያ ገንዘብ ከተዋህልለሉ ትኽእል ዶላር ወይ ዩሮ ወይ ዝኾነ ናይ ወጻኢ ሸርፊ ኣብ ናይ ዕዳጋታት ዓለም ከግዝኣካ ዝኽእል ክትእክበሉ ትኽእል 7% ናይቲ GDP ናይ ጠቕላላ ኢኮኖሚ ናይ ኢትዮጵያ እዩ። እቲ ካብ ደገ ተምጽኦ ዶላር እናሰደድካ ተምጽኦ ከዓ 16.7 እዩ። ስለዚ ኣብ መንጎ ክንደይ ኣሎ? ናይ 10 ገለ ፍልልይ ማለት እዩ። ናይ 10% ፍልልይ። ሕጂ እዚ እቲ ጋግ ካበይ ኣምጺእኻ ትመልኦ ትብኮ? እሱ እዩ ንኢትዮጵያ ኣብ ክሳይ ኣእትይዋ ጸኒሑ። ንብዙሓት ሃገራት እውን ዘብለን ንሱ እዩ። ምኽንያቱ እቲ ኤክስፖርት ትገብሮ ኢትዮጵያ ከም በዓል ቡን፣ ናይ እኽሊ፣ ናይ ሕርሻ ፍርያት እምበር ካልእ ተፍርዮ ቴክኖሎጂ፣ ካልእ ተፍርዮ ዓበይቲ ነገራት የለን። ወይ ባዕላ፣ ወይ ሕጂ ሃገራት እንታይ እየን ዝኽተላ? ወይ ሳብስቲቱት ናይቲ ኢምፖርትድ ኣቑሑ ኣብ ዓድኻ፣ ነቲ ናይ ዓድኻ ኢኮኖሚ ክምግብ ዝኽእል፣ ነቲ ህዝብኻ ኣገልግሎታት ክህብ ዝኽእል ፋብሪካታት ክህልወካ ኣሎ። ካብኡ ውፅኢት ከዓ ነቲ ዕዳጋ ከዓ ከርውዮ ይኽእል። ሶ ንደገ ዝኸይድ ዶላር ኣይህልወካን ማለት እዩ። ውሑድ ነቶም ኣገደስቲ ኣብ ዓድኻ ዘይርከቡ ከም በዓል ነዳዲ ዝኣመሰለ፣ ወይ ዓበይቲ ናይ ሓፂን ፋብሪካታት ዘፍርይዎም ፍርያት ሓፂን ዝኣመሰሉ ዝሰኣኑ ኣብ ዓድኻ ዘለዉ ጥራይ ዘተኮረ ክትገብር ትኽእል ማለት እዩ። እዚ ኣብ ኢትዮጵያ ሳብስቲቱት ኣሎ ዶ? የለን። ብዙሕ ክጀሃሩ ገለ ንሰምዖ ኢና፣ ግን 100 ሚልዮን ህዝቢ ዘሎ ሃገር ገና ቁጠብኡ ኣብቲ ታሕተዋይ ደረጃ ናይ ቁጠባ ስለ ዘሎ፣ ምንም ብዘይ ናይ ወፃኢ ሸርፊ፣ ብዘይ ሓገዝ፣ ብዘይ ደገፍ፣ ብዘይ ልቓሕ ክነብር ኣይኽእልን። ስለዚ ብዕዳ ዝተዘፈቐት፣ ዕዳኣ ክትከፍል ዘይትኽእል ሃገር ተባሂላ ከዓ ተሰሚዓ። ሳልሰይቲ ሃገር ኣብ ኣፍሪቃ ዕዳአን ምኽፋል ዝሰኣና ተባሂሉ። ፈቐዶ ቻይና ክልምኑ እዮም ዝኸዘኑ፣ ኣብዚ ናይ ፈረንሳ ክልምኑ እዮም ዝመፁ ነይሮም፣ ንኤውሮጳውያን ክልምኑ እዮም ዝመፁ ነይሮም። ኣፅንሑልና በጃኻትኩም ትወለድ ክብሉ እዮም ፀኒሖም። ሶ ከምዚ ኢሉ ዕግሽግሽ እናበለ ጸኒሑ፣ በቲ ኲናትን ወረ ኲናትን ናይ ውሽጢ ኢትዮጵያ ዝነበረ ተጸልዩ ኣብ ግብሪ ከይወዓለ ዝጸንሐ፣ ሕጂ ኣብ መዋጥር ምስ ኣተወ፣ በቲ ሓደ ወገን ይፍክር፣ ኲናትን ወረ ኲናትን ይጽሕትር፣ ምስ ጎረባብቲ ይፍክር፣ ልኡላውነተን ክደፍር፣ ብዘረባ ዋላ ይኹን ይደፍር ኣሎ ማለት እዩ። በቲ ካልእ ወገን ከኣ ናይ ወጻኢ ሸርፊ ስኢኑ፣ የዕገርግር ጸኒሑ፣ ግን ኢኮኖሚ ናይ ኢትዮጵያ ኣብ ግዜ ብልጽግና ይሕምበብ እዩ ዘሎ ኢሉ ከዓ ነቲ ህዝቢ ኢትዮጵያ ከደናግር ይፍትን እዩ ጸኒሑ። ሕጂ ከምዚ ስለ ዝኾነ እቲ ሕጂ ዝጥቀምሉ ዘለዉ ካብቲ ኮማንድ፣ ካብቲ ፊክስድ ዝኾነ ሬት ወፅዩ ፍሎቲንግ ዝብልዎ ምንስፋፍ ማለት እዩ። ከም ድላዩ እቲ ዕዳጋ ይወስኖ እዩ ዝብል ዘሎ። ዕዳጋ ይወስኖ ማለት እንታይ ማለት እዩ? ዝኾነ ሕጂ ብዙሕ ቀይድታት ዝነበረ፣ ፈንይዎ ኣሎ ማለት እዩ። ባንክታት ከም ድላየን፣ እተን ኮመርሻል ባንክታት፣ ናይ ፕራይቬት ይኹና፣ ዋላ እተን ኮመርሻል ባንክታት ኩለን ድላየን ባዕለን ኤክስቸንጅ ክገብራ ክለዋወጣ ማለት እዩ። ከምኡ እውን ውልቀ ሰባት፣ ዶላር ብዶላር፣ ክስታይ ክሕዙ፣ ብዝኾነ ናይ ወፃኢ ሸርፊ ክሕዙ ይኽእሉ። ከምኡ እውን፣ ከምኡ ዝገብሩ ዘሳልጡ፣ ትካላት፣ ክገብሩ ዝደልዩ፣ ገንዘብ ምሻጥን ምዕዳግን፣ ከምኡ ክገብሩ ዝደልዩ እውን፣ ላይሰንስ ክንህብ ምዃንና፣ ስለዚ ፈኒናዮ ኢና ዘለና። እዚ ኸኣ ነቲ ኣብ መንጎ ጸሊም ዕዳጋን ኣብ መንጎ እቲ መንግስቲ ዘውፅኦን ዝነበረ ጋግ ከጽብቦ ይኽእል እዩ። ኢንፍሌሽን ከጉድል ይኽእል እዩ ዝብል ምኽንያታት ሂቦምሉ ኣለዉ። ግን እንታይ ኢና ርኢና? ከም ዝኣመሰለ ፍሎቲንግ እንድሕር ነፃ ገዲፍካዮ፣ ስለዚ እቲ ናሽናል ባንክ ናይ ኢትዮጵያ፣ ኣነ ዕዳጋ ሓፈሻዊ ምርግጋእ እምበር ናይ ምቁፅፃር ሓላፍነተይ ኣውሪደ እየ፣ ስለዚ ከም ድላዩ ዕዳጋ ይወስኖ ኢሉ ምስ ሰደዶ፣ ብሓንቲ ለይቲ ካብ 57 ዝነበረ እቲ ናይ መንግስቲ ፊክስድ ከሎ ናብ 74 30 ሚእታዊት ወሲኹ ሓዲሩ፣ ብሓንቲ ለይቲ ማለት እዩ። ብሓንቲ ለይቲ ወሲኹ፣ ጽባሕ፣ ድሕሪ ጽባሕ ኣብ ዝመጽእ ናብ 100 ገጹ ክኸይድ እዩ። ሶ ነቲ ጸሊም ዕዳጋ የጽብቦ ዶ መስለና? እቲ ብላክ ማርኬት መሊሱ ክዓርግ ምዃኑ ጥራይ እዩ ዘርእየካ። ስለምንታይ? ሕጂ እንድሕር እዚ ናብ 100 ገጹ እንዳተጸግዐ ከይዱ፣ እቲ ናብ 150 ወይ ናብ 200 ገጹ እዩ ዝኸይድ። እዚ እንታይ ማለት እዩ? ኣብ ህዝቢ ኢትዮጵያ፣ ኣብቲ ድኻ ህዝቢ ኢትዮጵያ፣ ኣብቲ ሰራሕተኛ መንግስቲ፣ ኣብቲ ካልእ፣ ጠቕላሉ እቲ ሕብረተሰብ እንታይ ተጽዕኖ ከምጽእ ይኽእል? እንታይ ዓይነት ቅልውላዋት ከምጽእ ይኽእል? እንድሕር ኢልና፣ ንኬንያ ንውሰዶ። ኬንያ 13 ዶ 14፣ 11 ቢልዮን IMF ኣፍቂዱላ፣ ገለ ምለ ገለ ተባሂሉ ብዙሕ ሑሕሑሕ ተባሂሉ። ሩቶ ክመጽእ ከሎ ናብ ስልጣን ነቲ ድኻ ሕብረተሰብ ከርዊ፣ ኬንያ ናብቲ ግቡእ ቦታኣ ክትከይድ፣ ምስ ከባቢኡ እናተዛመደ፣ ጽቡቕ ዝምድናታት እናገበረ፣ ከምዚ ናጻ ናይ ኣፍሪቃ ተሓላቒ መሲሉ እዩ ቀሪቡ ነይሩ። መሲልዎ ክኸውን ይኽእል። ደሓር ግን ከይዱ ከይዱ እቲ ኢኮኖሚ መዓት ዕዳ ዘለዎ ኮራፕትድ ሃገር ከኣ ስለ ዝኾነ፣ ለንቅነ እቶም ኣባላት ባይቶ ዘርእይወን ማካይን ዘርእይወን ገለ እንድሕር ርኢኹም፣ 10,000 ዶላር ዝኽፈል ኣባል ባይቶ ኣብ ኬንያ ጥራይ እዩ ዘሎ። ስለዚ እቲ ተራ ሕብረተሰብ ብኸመይ ይነብር፣ እቲ ኣብ ስልጣን ዝመጸ ኸ ብኸመይ ይነብር፣ መዓት ዕዳ ኸኣ፣ ተዓድዮም እዮም። ናይ በዓል ቻይና ዕዳ ኣለዎም፣ ናይ ካልእ ዕዳ ኣለዎም። ስለዚ ነዚ ክሐዊ፣ ነዚ ከከሓሕስ፣ ካብ IMF፣ መብጽዓ ተገይሩ። ካብኡ ንደሓር ንኣሜሪካ ተጸዊዑ ከይዱ ነይሩ። ሶ ዝበልና፣ ሕጂ ከም መተካእታ ናይ ኢትዮጵያ እውን ስለ ዝሓስብዋ፣ ኣብኡ ዘሎ ኢኮኖሚ እውን ናይ በዓል ዓዲ እንግሊዝ፣ ናይ ህንዳውያን ዝመበቆሎም እንግሊዛውያን ዘተኮረ ስለ ዝኾነ፣ ኣብ ትሕቲ ናይ እንግሊዝ፣ ኣብ ትሕቲ ናይ ኣሜሪካ ግዝኣት ዝጸንሐ እዩ በቃ ኬንያ ማለት። ስለዚ ከይዱ ከይዱ እንታይ ኣምጺእሉ? ስለዚ እቲ ድጎማ ትገብሮ ዝነበርካ፣ ካልእ ትገብሮ ዝነበርካ፣ ክትገድፎ ኣለካ፣ ግብሪ ክትእክብ ኣለካ፣ ገለ መለ ይመጽእ። ስለዚ ካብቲ ኩሉ ወጺኻ ንፕራይቨት ሂብካ፣ ግብሪ ኣብ ምእካብ ጥራይ ኢኻ ብዙሕ እቲ ናይ መንግስቲ ተራ ኣዝዩ ክዝሕትል ኣለዎ እዩ ዝብለካ እቲ ቅድመ ኩነት ናይ IMF። እንታይ ኣምጺኡ ንኬንያ እንድሕር ኢልናያ፣ ምስቲ ዝብሎ ዝነበረ ካብ IMF ኣምፂኡ ተስፋ ከም ዘለዎ ገለመለ ክገልፅ ዝፀንሐ፣ መንግስቲ፣ ከይዱ ከይዱ እቲ ህዝባዊ ማዕበል መፂ ማለት እዩ። ስለዚ ናይ ኬንያ ሓደ ኣብነት እዩ። ካልእ ናይ ሱዳን፣ ሱዳን ድሕሪ ናይ ዑመር በሽር እቲ መሰጋገሪ መንግስቲ ምስ ተገብረ፣ ሱዳን ኣብ ዝደኸመ ቦታ ምስ ረኸብዋ፣ ቅድሚ ናይ ምዕራባውያን ትካላት እዮም ናብኡ ጎዮም። ስለዚ IMF መሊሱ፣ ከምዚ ክትገብርዎ ኣለኩም፣ ዲቫሉዌት ክትገብርዎ ኣለኩም ገንዘብኩም ገለ ተባሂሉ ክሳብ 47,000 ድዩ ገለ ኮይኑ ነይሩ። እንድሕር ንዝክሮ ኮይና፣ ዋላ ሓምሳታት እውን በፂሑ ይኸውን እዩ። ሽሕ እየ ዝዛረብ ዘለኹ። ስለዚ ኣብ ልዕሊ ህዝቢ ሱዳን ዘይተኣደነ ክስታይ ኣምፂኡ፣ ናብ ምንታይ ኣምፂእዎ ኣሎ? ናብ ኲናት ሓድሕድ። ኣብ ግብፂ እውን ከምኡ ተገይሩ እዩ። ንግብፂ ቀርቂሮም ካብ ዝሓዝዋ ሓደ እዩ። ብዙሕ ናይ ዋላ ናይ ባኒ ምስኣን ናይ ገለ መለ ገለ ነይሩ፣ ክንደይ ኣድማታት ክንደይ ገለ። ሕጂ ሓንሳብ ኣብቲ ትራፕ፣ ኣብቲ መጻወድያ እንድሕር ኣእትዮምኻ፣ ካብኡ ክትወጽእ ዘሎ ተኽእሎ ኣዝዩ ጸቢብ እዩ። ካልእ ንግሪኽ ንዝክሮ ኢና፣ በቲ ናይ 2008 ዘጋጠመ ፋይናንሻል ክራይሲስ፣ ብኡ ዝተበገሰ፣ ክራሽ ኮይኑ፣ በቃ፣ ኣይትብላዕ ኣይትስተ ምስ ኮነት ግሪኽ፣ ኤውሮጳ በሎ፣ IMF በሎ፣ ቆልቋል በሎ፣ ኣውስተሪቲ ሜዠርስ ዝብልዎ ቅድመ ግዴታ ገይሮም፣ ሎሚ እቲ ዝሓመቐ ኢኮኖሚ ናይ ግሪክ እዩ ዘሎ። ስለዚ ኣበየናይ ዓለም እዩ IMF ዝሃቦ ቅድመ ኩነታት ዝገበረ ልኡላውነትካ ዝገፍፍ ስምምዓት ክትገብር ዘገድደካ ኣየናይ ሃገር እያ ምዕባለ ዘርኣየት? No way። ሶ ኢትዮጵያ ካብ ካልኦት ዓለማት እንታይ ትረአ? ኣዝዩ፣ ኣዝዩ ብሕፅረት ናይ ወፃኢ ሸርፊ ይሳቐ ስለ ዘሎ፣ በቲ ከዓ ብኩናትን ውሽጣዊ ኩነታትን ከዓ ኣዝዩ፣ ዋላ ኣብ ገፁ እንድሕር ኣርኢኹሞ፣ እቲ ወጅሃቱ፣ ፅቡቕ የለን። ኣብ ብዙሕ ክንሪኦ ከለና። ምኽንያቱ፣ ዋላ ዕልዋ ከይግበረሉ ይፈርሕ እዩ። ዋላ መሳርሕቱ ክኣምን ኣይከኣለን። ምስ ጎረባብቱ ዘለዎ ዲፕሎማስያዊ ዝምድናታት ኣዝዩ ዛሕቲሉ እዩ ዘሎ። ውሽጣዊ ግርጭታት መመሊሱ እናበልሐ፣ መመሊሱ እናበልሐ፣ ፕሮፓጋንዳ ከዓ መመሊሱ እናተኻረረ ዝኸይድ ዘሎ እዩ። ናይ መፍትሑ ኣንፈት የለን። በቲ ከዓ ቁጠባዊ ቅልውላው እንድሕር መፂኡ፣ ዋላ መንግስቲ ነቲ ኲናት ንኸካይድ እውን ዘየኽእል ቁጠባዊ ኩነታት ኮንዲሽን ምስ ኣተወ፣ ከይፈተወ ነዚ ቅድመ ኩነት እዚ ተቐቢሉ እዩ። ኢዱ ጠምዚዞም እዮም ኣመንጊጎሞ። ሕጂ ከም ዝፈትሕ፣ ከም ንኢትዮጵያ ክሳይ ዝህብ ኣይኮነን። ሕጂ እዚ እንታይ ማለት እዩ እንድሕር ከምኡ ኮይኑ? ሕጂ እታ ኣብ መንጎ እቲ ነቲ ጋግ ናይ ጸሊም ዕዳጋን ዝሽረፎን ናይ መንግስቲ ዘሽርፎን ዝነበረ ከጽብቦ ይኽእል እዩ እንድሕር ፋሉል ወሲድናዮ እዩ ዝብል። እቲ ናይ መንግስቲ ዝነበረ ከይዱ ከይዱ ናብ 74፣ ሕጂ ጽባሕ ንግሆ ናብ 100፣ ናብ ሚእትን ገለን ክበጽሕ እዩ። እቲ ኸ ናበይ እዩ ዝኸይድ? ይኸይድ እምበር ኣይሽምቀቕን እዩ። ከመይ? ምኽንያቱ ኩሉ ሰብ ሕጂ ብር ኣቐሚጥዎ ዘሎ ኣብ ባንክ ዋላ ሪዘርቭ ከምዚ እንታይ እዮም ዝብልዎ እዞም ተጋሩ? ዕቋር። ዋላ እዚ ሴቪንግ ንብሎ ማለት እዩ። ከምኡ ዘቐመጠ ትማሊ 100,000 እንድሕር ነይራቶ፣ ሕጂ ናይ 70 ወይ ናይ 80 ወይ ናይ ሺሕ ኣይተግዝእን ማለት እዩ። ቫልዩ ይወርድ ስለ ዝኾነ፣ ኩሉ ሰብ እቲ ዘለዎ፣ ብፍላይ ከኣ እቲ ሃብታም ዘበለ፣ ብፎሬን ካረንሲ ከብል እዩ ዝደሊ፣ ክሕዝ እዩ ዝደሊ። መከሓሲ ክኾኖ፣ ምኽንያቱ ወረቐት እዩ ዝኸውን ዘሎ፣ ከሎ ይሓሮ ኣሎ ማለት እዩ። ብ57 ምስ ዶላር ዝሽረፍ ዝነበረ፣ ሕጂ ናብ 74 እንድሕር ከይዱ፣ እንድሕር ናብ 100 ከዓ ከይዱ፣ እንድሕር ናብ ገለ ከይዱ፣ ተስፋ የብሉን ማለት እዩ። ወረቐት እዩ ቀሚጡ ዘሎ ባንክ ማለት እዩ። ስለ ዝኾነ ናብ ዶላር ክቕይር ብዙሕ ሰብ ክጓየ እዩ። ብፍላይ እቶም ሃብታማት ከዓ ኩሎም ክቐያይርዎ ክፍትኑ እዮም። ሕጂ ነፃ ናይ ዶላር ፍሎው ከም ዝህሉ ብዘይቲ ናሽናል ባንክ ከይቀየደ፣ ዋላ ውልቀ ሰብ፣ ዋላ ትካላት፣ ዋላ ባንክታት ክሕዛን ክለዋወጣን ይኽእላ እየን ኢሉ። መን እዩ ብኸምኡ ዝሕዞ? መን እዩ ሕጂ ዶላር ናብ ብር ክቕይር ዝደሊ? ዋላ እንተሃለወ ከዓ ውሑድ እዩ፣ ዘየዕግብ ስለ ዝኸውን ናይ ግድን ብጸሊም ዕዳጋ ከይዶም እዮም እቶም ሃብታማት ክገዝኡ። ምኽንያቱ እቲ ገንዘቦም ዝኹሉ ኣኪቦም ቢልዮንስ ኤንድ ቢልዮንስ ትርጉም ናብ ዘይብሉ ይኸውን ኣሎ፣ በዛ ሓንቲ መዓልቲ ዝተወስደ ስጉምቲ ማለት እዩ። ስለዚ ከመይ ገይሩ መሊሱ እቲ ጸሊም ዕዳጋ መሊሱ ከም ዝሃጥር ዝገብር። ስለ ዝኾነ ኣብ ልዕሊ ህዝቢ ኢትዮጵያ እንታይ ጾር ማለት እዩ? ሕጂ ደሞዝ ክንውስኽ ኢና፣ ገለመለ ገለ ዝብል ኣሎ። ደሞዝ ምውሳኽ ንባዕሉ መሊሱ ነቲ ኢንፍሌሽን ሰማይ ዘዕርጎ። ክንደይ ከ እዩ ክውሰኽ? 10,000 ዋላ ዝቕበል ዝነበረ፣ ዳርጋ እቲ ዝለዓለ ደሞዝ ናይ ዩኒቨርሲቲ መምሃራን ኢና ዝብሉ፣ 10,000 ኢና ንቕበል እዮም ዝብሉ። 10,000 ሕጂ ዋላ ሓንቲ ትርጉም የብሉ። ትርጉም የብሉ። እንታይ ከተግዝኣካ ትኽእል? ሓንቲ ኩንታል ጣፍ ከተግዝኣ ኣይትኽእል። ስለዚ ከመይ ነቲ ድኻ ከዓ እዚኦም እቶም ምሁራት፣ ፕሮፌሰራት፣ ስራሕ ኣለዎም ገለ ዝበሃሉ እንድሕር ኮይኖም፣ እቲ ተራ ሰብ ከ? እቲ ተራ ሰራሕተኛ ከ? 3,000፣ 2,000፣ 5,000 ዝረክብ ከ? ትርጉም የብሉን ማለት እዩ እቲ ገንዘብ። ዋላ ሓንቲ ክገዝእ ኣይኽእልን። ስለዚ መመሊሱ ዝድኽድኽ፣ መመሊሱ ዝድኽድኽ። እዚ ሽግራት ኣብ ኢትዮጵያ ከምኡ ዓይነት ማዕበል ክፈጥር ይኽእል ዶ ኣይክእልን ንግዜ ገዲፍና፣ ግን እዚ መሊሱ ነቲ መነባብሮ፣ መሊሱ ነቲ ዘሎ ሁከት እምበኣር፣ ከምኡ እንተኮይኑ ናብቶም ዝዋግኡ ዘለዉ ዝኸይድ ክበዝሕ እዩ ማለት እዩ። ካብ እንዳረኣየ ዝመውት ብጥሜት ናብኦም ይኸይድ። ኣብ ኢትዮጵያ እቲ ሽግር ናይ ምፍታሕ ብተዛቲኻ ገለ ስለ ዘይኮነ፣ ኩሉ ግዜ ብሓይሊ ስለ ዝኸውን፣ እዚ ንኣብይ ኣሕመድ መሊሱ በዳሂ እዩ ዝኸውን ማለት እዩ። ሕጂ ብጀካ እቶም ናይ ብልጽግና ካድረታትን ናይ ብልጽግና ምሁራትን ናይ ብልጽግና ሜድያታትን፣ እቲ ካልእ የእውዩ እዮም ዘለዉ። ሃገር ተሸይጣ፣ ሃገር ተለዊጣ፣ ንህዝቢ ኢትዮጵያ ዕዳ ኣምጺኡሉ፣ ተንበርኪኻ ሃገርና ክፍት ኣፍደገ። ብዓንተዋ እውን ናይ ኢትዮጵያ ፖለቲካ ኣብ ናይ ደገ ዝተንበርከኸ እዩ። ሕጂ ከዓ መሊሱ ግን ነቲ ሽግር ኣብ ልዕሊ ሽግር ሽግር ዝውስኽ ስለ ዝኾነ ፍታሕ ዘይኮነ ሽግር እዩ ዝውስኽ ዘሎ ኢና ንብል ዘለና። ስለዚ እዚ ናይ ኢትዮጵያ ብኸምዚ ኢና ንሪኦ። ናይ ኢትዮጵያ ብር 100 ኮይኑ፣ 200 ኮይኑ እንተበልኹም ክገርመና የብሉን ማለት እዩ። ወረቐት ጥራይ ኮይኑ እዩ ዝተርፍ ማለት እዩ። ሕጂ እዘን 100 ቢልዮን ንሓንቲ ዕዳ ብዕዳኣ ምኽፋል ዝሰኣነት፣ ገለ ንዕዳ ዶ መኽፈሊ ይኾና ኣይደን? እንታይ እዩ ከምጽእ እሞ? ኣብ ናይ ኲናት ዘላ ሃገር ከኣ ሰሪቑ ድዩ ኣጽዋር ክገዝኣሉ? ወይስ ብሬቭ ንክገብረሉ ድዩ ንኻልኦት? እንታይ እዩ ክሰርሓሉ እንድሕር ኢልና፣ በዚ ሕጂ ክሳብ ሕጂ ዝረኣናዮ ከኣ ኣብዚ በለጭለጭ ዝብል ነገራት እዩ ዘተኩር። ሶ ኣብ ህዝቢ ኢትዮጵያ ከኣ መመሊሱ እቲ ሽግራት እናገደደ፣ እናገደደ፣ ኲናትን ወረ ኲናትን ዝበዝሓሉ ሃገር ስለ ዝኾነ፣ ኲናት እናካየድካ ቁጠባ ከተምጽእ ከም ዘይከኣል እዩ ዘርእየና። ኩሉ ኣብ ዝኾነ ዓለም ኲናት ተካይድ ሃገር እሞ ከኣ ብውሽጣ፣ ኣብ ውሽጣ ሰላም ዘይብላ ፍጹም ቁጠባዊ ምዕባለ ከተረጋግጽ ኣይትኽእልን። እቲ ሓደ ካልእ ዝብሉና፣ እዚ ፎሬን ዳይረክት ኢንቨስትመንት ክስሕብ ይኽእል እዩ። ምኽንያቱ ብቐሊሉ ምስ ዶላር ብምንጽጻር፣ እቶም ዶላር ሒዞም ዝመጹ ብቐሊሉ ንሰራሕተኛታት ብውሑድ ዶላር ክኸፍሉ ስለ ዝኽእሉ፣ ማለት ናብ ብር ለዊጦም ማለት እዩ። ስለ ዝሕግዞም፣ ድሓር ኢምፖርት ክገብርዎ ከለዉ፣ ኤክስፖርት ክገብርዎ ከለዉ ከኣ ዝሓሸ ናይ ዓለም ዕዳጋ ተወዳዲሮም ከምጽኣሎም ስለ ዝኽእል፣ ናይ ወጻኢ ኣፈርቲ ክመጹና ይኽእሉ እዮም። ይብሉ ማለት እዩ እቶም ተንተንቲ። እዚ ኣብ ሰላም ዝተረጋግአ ሃገር፣ ኢትዮጵያ ሃብታም እያ፣ ብዙሕ ነገራት ክትገብር ምኸኣለት፣ ምሰሓበ። ኣብ ነንሓድሕዳ ካብ ኣዲስ ኣበባ፣ ዋላ ኣብ ኣዲስ ኣበባ እንዳፈራሕካ ትኸደላ ጃንግል ዝኾነ ዓዲ፣ 50 ኪሎ ሜተር ወፂኻ ክትንቀሳቐስ ዘይትኽእል፣ መዓስ እንታይ ሓደጋ ከም ዝመፀካ፣ ዘይረጋገፅ፣ እንታዋይ ዕቡድ በዓል ሃብቲ እዩ ናብ ኢትዮጵያ ዘውፍር። ትግራይ ከወፍር ይኽእል? ኣይኽእል። ኣምሓራ ከወፍር ይኽእል? ኣይኽእል። ኣብ ኦሮምያ ከወፍር ይኽእል? ኣይኽእል። ዋላ ኣብ ኣዲስ ኣበባ እንታይ ተኣማሚኑ ከወፍር ይኽእል? ስለዚ እዚ ኣብኡ ከሎ ፋልሶ እዩ። ጸጥትኡ ዘይወሓሰ ነንሓድሕዱ እናተናድሐ ዝኸይድ፣ ነንሓድሕዱ እናተፈኻኸረን ኲናት ከካይድ ዝውዕልን ሃገር ናይ ደገ ኢንቨስተራት ኣማዕድዮም እዮም ዝርኢ። ሶ፣ IMF ናይ በዓል ኣሜሪካን ናይ ኤውሮጳን እዩ እንድሕር ኢልናዮም እቶም ትካላት፣ እቶም ፋይናንሳዊ ትካላት፣ እሞ ከምኡ እንድሕር ኮይኑ፣ ንድኻ ሃገር ካብ ድኽነት ንኽትወፅእ ሓጊዞም ኣይፈልጡን እዮም። መሊሳ ኣብ ዓዘቕቲ ከም ትኣቱ፣ ኣብ ናታቶም ሸረኽ ከም ትኣቱ እዮም ዝገብሩ እምበር፣ ኣብ ታሪኾም ካብ ድኽነት ዘውፅዋ ሃገር የለን። ቁልቁል ኣፈን ዝተደፍኣ ሃገራት ጥራይ እየን ዘለዋ። ኢትዮጵያ ካብዚአን እንታይ ዝተፈልየ ሃገር ኮይና? ስለዚ እንታይ ደኣ ይጥቕሞም ንዓኣቶም ከ? በቃ ኦሮማይ ኣብ ትሕቲ ቀይዶም የእትዮሞ ኣለዉ። ናታቶም ዕላማ ፖለቲካዊ ስለ ዝኾነ ብድሕሪኡ ዘሎ ናይ ቻይና ናይ ራሻ ገስጋስ ምዕጋት እዩ። ንዖም ኣብቲ ከባቢ ቅልውላው ተልዩ ዋላ ኢትዮጵያ እንተተናወፀት ዋላ እቲ ከባቢ ሱዳን ገልምሌ ኣይረግአን ኣሎ። ስለዚ፣ ቻይና በቲ ትኸዶ ዝነበረት ገስጋስ ኣብ ኣፍሪቃ፣ ናይ ኣፍሪቃ ጌትወይ ከዓ ስለ ዝኾነ፣ መእተዊ ስለ ዝኾነ እዚ ከባቢና፣ ነዚ ምዕጋት እዩ። ንግዚኡ ሕንፍሽፍሽ እናበለ፣ እሶም ከዓ እንዳመሓደሩ ብመዓል ማይክል ሃመር ገይሮም፣ ከምዚ ተጌርካ፣ ከምዚ ተጌርካ፣ ከምዚ ተጌርካ፣ ነቲ ሓደ እንዳፈራርሑ፣ ነቲ ሓደ ወይልኻ፣ ነቲ ሓደ ጆኻ እንዳበሉ፣ ቅልውልው እንዳበለ፣ ቻይና ምኽንያቱ ናቶም ኢንቨስትመንት ኣይጸንሐን፣ ኣብ ኣፍሪቃ ኣይጸንሐን፣ የብሎምን። ስለዚ ናይ ቻይና ኢንቨስትመንት እዩ ነይሩ። እሱ ለውጢ ከምጽእ ምስ ጀመረ ንዕኡ ንምዕጋት ቅልውላው ምፍጣር እዩ። ስለዚ ንኢትዮጵያ፣ ኢትዮጵያ ከዓ ከም መደበር ናይ ሕብረት ኣፍሪቃ ስለ ዝኾነ እውን፣ ስለዚ ኣብዚ ክህልዎም ዝኽእል ጽልዋ፣ በቃ ቻይና ከም ድላያ ከም ዘይትዋሳወስ ምግባር እዩ። ግን ንኢትዮጵያውያን መርዲ እዩ፣ መርዲ እዩ። ስለዚ ሓንቲ ሃገር ልኡላውነት ከም ዘይብላ ዘረጋግጽ እዩ እዚ ፍጻሜ እዚ። እቲ ሊበራል ዲሞክራሲ፣ ሊበራል ኢኮኖሚ ገለመለ ዝብልዎ ከዓ፣ መሰረት ከትሕዝዎ ይደልዩ ኣለዉ ኢትዮጵያ። ስለዚ ኢትዮጵያ እንታይ እያ ክኸውን ማለት እዩ? ናይ ውሑዳት ኦሊጋርክ ሕጂ ካብዚ ዝኸስቡኻ ኣለዉ። እቶም ሃብታማት ኣዋቂዖም ኣቢሎም ነፃ ኮይኖም ኣለዉ። እሳቶም ሰማይ ክትውከል እዮም። ስለዚ ኣዝዮም በፃብዕቲ ዝቑፀሩ ሃብታማት መሊሱ ነቲ ናይ መነባብሮ ጋግ ኣግፊሑ ማሕበራዊ ምዝንባላት ኣምፂኡ ቅልውላው እዩ ዘምፅእ። እዚ እቲ ፋክት ንሪኦ ኣብ ዓለም፣ ፖለቲካን ቁጠባን ከዓ ተኣሳሰረ ስለ ዝኾነ እዚ ኩነታት እዚ መሊሱ ዘጋድዶ፣ መሊሱ ነቲ መነባብሮ ዘኽፍኦ፣ ካብኡ ዝብገስ ከዓ ማሕበራዊ ምዝንባላት ኣምፂኡ ነቲ ስርዓት እውን ኣብ ብድሆ ዝኾነሉ ኣጋጣሚ እዩ ዝፈጥር። እዚ ኣብዚ ቀረባ እዋናት ክንሪኦ ኢና፣ ኣብ ዝመፅእ ዓመታት ክንሪኦ ኢና። ናበይ ከም ዝኸይድ ከዓ ንከታተሎ ማለት እዩ። ዳርጋ ሰዓት ይኣክል ኣሎ። ካልእ ንእሽቶ ንእስ ዝበለ፣ እዚ ኣብ ዓለም ኣብ ኦሎምፒክ ተራእዩ ዝበሃል ንክርስትና ዘስተናዕቕ፣ ብመልክዕ ምስሊ ጌርካ ክንጸባረቕ ዝተደልየ፣ ከምኡ ድማ ነቲ ሆሞሴክሹዋሊቲ ዝያዳ ኣጉሊሑ ዘርኢ ኩነት ኣብቲ መእተዊ ናይ ፌስቲቫል ተገይሩ። እዚ ኣዘራራቢ ኮይኑ ብዙሕ መልስታት ኣለዎ፣ ብዙሕ ገለ ኣለዎ። ንምንታይ ዕላማ እዮም ከምኡ ዝገብሩ? እንድሕር ኢልና፣ ንዕቐት ኦረጋንስ ናይዚ ኣብ ሊበራል ዲሞክራሲ ንኽተል ኢና ዝብል ናይ ምዕራባዊ ዓለም በትን በትን ብድሆታት በዚሕዎ ስለ ዘሎ፣ ንዓለም ከዓ በቲ ናታቶም ዝቐርፅዋ፣ በቃ ሆሞሴክሹዋሊቲ ከም መሰል፣ ከም ራይት እዩ ኣጉሊሖም ከርእይዎ ዝደልዩ ንሱ እዩ። ስለዚ ኣጉሊሖም ከርእይዎ ተኮይኖም ነቲ ሃይማኖት ከቆናጽብዎ ኣለዎም። ናይ ዘይምዕቡላት፣ ናይ ድሑራት፣ ናይ ገለ ከምስልዎ ክኽእሉ ኣለዎም ማለት እዩ። ምኽንያቱ ሃይማኖት ቀሊል ኣይኮነን። ምስ ባህልታትካ፣ ምስ ክብርታትካ ገለ ተኣሳሲሩ እዩ ዝኸይድ። ናይ እምነት ጉዳይ እዩ፣ በዚ ዝመጸ ሰብ ኣይቅበሎን እዩ። ንሶም ከኣ ሆሞሴክሹዋሊቲ ብሕግን ብገለን ዋላ ኣብ ቤተ ክርስቲያን ከም ዝመራዓው እናገበርካ ከርእዩና ዝጸንሑ፣ ከለማምድዎ ዝጸንሑ ንዓለም እዩ። ንሃገራት እናገደድካ ሓደ እዚ ናይ ሆሞሴክሹዋል ራይትስ ናይ LGBTQ ዝብሎ። ሕጂ ብተፈጥሮ ድግፎ ኣይኮነን፣ ብሃይማኖት ድግፎ ኣይኮነን፣ ፈርቲሊቲ የብሉን፣ ፍርያት የብሉን። ወዲ ሰብ ምስ ጸገበ ዝገብሮ ናይ መቆጻጸሪ፣ እቶም ፖለቲከኛታት እኮ ናይ መቆጻጸሪ ስራሕ እዮም ዝገብሩ። እዚ እንታይ ማለት እዩ? ከምዚ ማልቱስ ዝበሎ ማለት እዩ። ቀሺ ማልቱስ፣ እንግሊዛዊ ስነ ቁጠባዊ ፍላስፋ ወቀሺ ዝበሎ፣ ንዓለም፣ ዓለም እቲ ህዝባ እናበዝሐ ስለ ዝኸይድ፣ እቲ ኢኮኖሚ ገተት ስለ ዝብል ዘሎ፣ ዘየርክብ ዘሎ፣ ስለዚ ሓደጋታት ክህልዉ ኣለዎም እዩ ዝብል። ሰብ ሰርሖ ይኹን ባህርያዊ ሓደጋታት፣ ከምዚ ዕልቕልቕ፣ ወላ ከምዚ ናይ ኮቪድ ዝረኣናዮ ሸሮኽ ይኹን ዋላ ካልእ ሰብ እርብድ ዘብል ማለት እዩ። ሓደ ካብቲ ናይ ዲፖፑሌሽን ዝብልዎ ህዝቢ ምውሓድ ናይ ምቕናስ ስራሕ ልክዕ ከም ኲናት፣ ኲናት ንባዕሉ ኣካል ናቱ እዩ። ስለዚኦም ጽቡቓት እዮም ኢሉ እዩ ዝገልጾ። ክሳብ ሕጂ እዞም ምዕራባውያን ከምኡ እዮም ዝኽተሉ። ስለዚ ዲፖፕሌት እንድሕር ጌርካዮ እስኻ ሞኖፖል ትሕዝ ማለት እዩ። ሕጂ፣ ምኽንያቱ፣ እዞም ሆሞ ክወልድ ኣይኽእልን እዩ፣ ከብል ኣይኽእልን እዩ። ሰው ነዚ ከርእዩና እዮም ጸኒሖም። ኣብ ቆልዑት፣ ብፍላይ ኣብዚ ደገ ብግዴታ ትምህርቲ እውን ኣሎ እዩ። ክንደይ ኣዴታት ኣብ ኣሜሪካ ድዩ ገለ ስቴትስ ኡይ ይብላ ጸኒሐን እየን። ኣብ ብዙሓት ሃገራት ከምኡ ገይሮም እዮም ከላምድዎም ዝጸንሑ። ካብ ወለዶም ናይ ምፍልላይ ስራሕ እዮም ዝሰርሑ። That's why ትራንስጀንደር ካብ ወዲ ናብ ጓል ምልዋጥ፣ ካብ ጓል ናብ ወዲ ምልዋጥ ዝኣመሰለ እውን ኣሎ፣ ብዕልግና መሊእ። ስለዚ ኣብዚ ኣገዳሲ ንዓለም መርኣያ መተሓቋቋፊ ታለንት ሃገራት ናታተን ፍርያት፣ ናታተን ክብርታት፣ ናታተን ዓቕሚ ዘርእያሉ ኣጋጣሚ ተጠቒሞም እምበኣር ከም ዝኣመሰለ ባዕለገ መልእኽቲ ከሕልፉ ፈቲኖም ማለት እዩ። እዚ ሕጂ